መጽሐፍ ቅዱስ ካብ ዝተነገረ ታሪኽ እትዛዓበየ እዩ። ቃል አምላኽ ሕያው እዩ። ይንቀሳቐስ፣ የበራብር፣ የምህር፣ ይምግብ፣ የፈውስ። እዚ መጽሓፍ እዚ መንግስታት አፍሪሱ ሰንሰለት ሰባቢሩ ንመስርሕ ታሪኽ ደቂ ሰባት ድማ ቀይር እዩ። ብትራጀዲ ፍቕራዊ ዛንታ መዓት ህቦብላ ራእይ ተኣምራት ጅግንነት ምጥምዛዝን ምጥዋይን ዝመልአ እዩ። እዚ መጽሓፍ እዚ ብብዙሓት ውልቀ ጸሓፍቲ ንወለዶታት ተመዝጊቡ እዩ። ናይ መወዳእታ ደራሲኡ ግን ኣምላኽ በዓል እዩ። እግዚኣብሔር ምስ ፍጥረቱ ክስዕቦን ክብጀውን ክሓድርን ንዝወስዶ ዘሕዝን ግን ከዓ ክቡር ቃንዛታት ዝገልጽ ፍቕራዊ ዛንታ እዩ። እዚ ቅያው ዛንታ ሃብታምን ጽቡቕን እዩ። ካብኡ ዝዓቢ ከዓ እዚ ዛንታ ሓቂ እዩ። ብሓቂ ክርአ ከሎ እቲ ካልእ ኩሉ ሓቂ ዝዓረፈሉ መሰረታዊ ሓቂ እዩ። ጽቡቕ ዛንታ ጥራይ ዘይኮነስ በቶም ብቐጥታ ዝዕዘብዎም ሰባት ዝተሰነደ መዝገብ ታሪኻዊ ፍጻሜታት እዩ። ዕላማ ናይዚ ፊልም ቀሊል እዩ። ንኣምላኽን ንቓሉን ብምግራም ንምስራጽ እዩ። ነፍሲ ወከፍ ከምኡ ንገብር ዘለና ዓቢ ዛንታ መጽሓፍ ቅዱስ ልዕሊ ሚእቲ ካብኣቶም ኣብ ሶሙን ኣብ ዝዝርጋሕ ሲነማዊ ሓፀርቲ ፊልምታት ብምንጋር ትኹረትና ኩሉ ግዜ ኣብ መጽሓፍ ቅዱሳዊ ልክዕነት ክኸውን እዩ። ነፍሲ ወከፍ ፊልሚ ድማ ነፍሲ ወከፍ ዛንታ ምስ በጃዊ ስራሕ ክርስቶስ ብምትእስሳር ብሓፂር ስነ መለኮታዊ ኣስተንትኖ ክንዛዝሞ ኢና። እዘን ፊልምታት እዚኣተን ንሓቂ መጽሓፍ ቅዱስ ብሓድሽ ምናባዊ መንገዲ ክትገጥመን ንኽሕግዘኻን ኣብ መወዳእታ ድማ ናብቲ ምንጪ ቅዱሳት መጻሕፍቲ ክመልሰኻን ንጽሊ። ኣብ ጉዕዞ እምነትካ ኣብ ዝሃለኻሉ ንኢየሱስ ሙሉእ ዕድሜኻ ትፈልጦ ወይ ገና ክትፈልጦ ትደሊ እንተኾንካ ትውስና ኣለኻ። እዛ ፊልም ንዓኻ እያ። ንኹሉ ዕድመን ንውልቀ ሰባት፣ ስድራ ቤታት፣ ኣብያተ ክርስቲያናት፣ ኣገልግሎት ህፃናትን ኣብያተ ትምህርትን ንኽጥቀሙሉን ዝተዳለወ እዩ። ነፍሲ ወከፍ ሰሙን ኣብቲ ዓቢ ትረኻ ቅዱሳት መጻሕፍቲ ክትጥሕል ክሕግዘካን ናብቲ ዝጸሓፉ ኣምላኽ ከቕርበካን ንጸሊ። ምክንያቱ እቲ ቀንዲ ገጸ ባህሪ ናይቲ ዛንታ ገና ብሂወት ስለ ዘሎ። ኢየሱስ ዝበሃል ወዲ ኣምላኽ ኣብ መብልዕ ማል ዝተወልደ ሕሙማት ዘሕወየ ምስ ሓጥኣን ዝበልዕ ንዝተገለሉ ዝሰዓበ ከም ገበነኛ ኣኽሊል እሾኽ ተኸዲኑ ዝተቐትለ ዓብ ንጉስ እዩ። ጫፍ ናይዚ ዓብ ትረኻ ቅዱሳት መጻሕፍቲ ዝፍጸም እዚ ሰብኣይ እዚ ኩሉ ሓያል ግን ከዓ ትሑት ኣገልጋሊ ካብ ክሕዞ ዘይከዓለ መቓብር ወፂኡ ንደቂ መዛሙርቱ መልእኽቱ ናብ ጫፋት ምድሪ ክወስድዎ ምስ ነገሮም እዩ። ኣብ መስርሕ ስደትን ሞትን ይገጥሞም። እዚ ኣምላኽ ሰብ ኢየሱስ ካብ መጀመርታ ኣብኡ ነበረ። ኣብ ነፍሲ ወከፍ ዛንታ ኣብ ነፍሲ ወከፍ ገጽ ኣሎ። ምሳኻ ድማ ርክብ ይደሊ። ብምክትታልኩም እናመስገና እዚ ዛንታ እንተደኣ መሲጥኩም ነዛ ቪድዮ ላይክ ከይገበርኩም ዛንታታት እዚ ቻነል ሳብስክራይብ ከይገበርኩም ንተስፋን ድሕነትን ኣምላኽ ዘድልዮም ሰባት ሼር ከይገበርኩም ኣይትውፅኡ። ደገፍኩም ንዝምህሩን ብተስፋ ንዝፍውሱ ዛንታታትን ክንዝርግሕ ይሕግዘና እዩ። ሃናፂ ሓሳብኩም ክንሰምዕ ደስ ይብለና። ኣየናይ ክፋል ናይ ዛንታዩ ዝያዳ መሲጥኩም ኣብ ታሕቲ ርእይቶኹም ሃቡ። ኣብ ዝቕፅል ዛንታ ዳግማይ ክሳብ ንራኸብ በብዘለናዮ ሰላም።